ኣሰላሙ ዓለይኩም ወረሕመቱላሂ ወበረካቱ። ንቕጽል ኣለና ኣብዚ ናይ ኣልኣሕካም ኣልሚም ሳኪና። እንሀለ ሕጂ ኣኑን ሳኪና ድሕሪኡ ታእ እንተ መጽዩ። ጠይብ፣ ኑን ሳኪና ድሕሪ ኑን ሳኪና ታእ እንተ መጽዩ ሕኩም እንታይ ይኸውን? ኣብ እንታይ ሕጊ ኣቱ? ሕኩም ክብል እንከለኹ ኢዝሃር፣ ኢዝሃር ኣብዚ እንዳለ ምሽ ኢልና ኑን ሳኪና፣ ኑን ሳኪና 15 ሓርፍ ኢኽፋእ ይኸውን ኢልና። ኖ፣ ኖ፣ ኑን ሳኪና፣ ኑን ሳኪና ድሕሪኡ ታእ እንተ መጽዩ እንታይ ይኸውን? ኢኽፋእ። ኢኽፋእ። ከመይ ጌርኪ ፈሊጥኪ ኢኽፋእ ምዃኑ? ንምንታይ ካብተን ሽዱሽተ ኣይኮኑን። ኣይዋ፣ ባረከላ ዓለይክ። እዚኣ እየ ክመጽእ ደልየ። ለኣኑ እዚ ቀሊል እዩ። ኑን ሳኪና ሽዱሽተ ሓርፍ ኣውጽእ ካብኡ ኢድጋም የርመሉን። የርመሉን ካብዚአን ያ፣ ራ፣ ሚም፣ ላም ኣብ ሓንቲ ከሊማ ኣእትየ ኣለኹ። ነዚ ኩሉ ሽዱሽተ ሓርፍ የርመሉን። የርመሉን ካብዚ ሕሩፍ ናይ የርመሉን ሓደ እንተ ደኣ መጽዩ ኢድጋም ይኸውን። እቲ ሕኩም ናይ ኑን ኢድጋም ማለት ነቲ ኑን ኣብቲ ካልእ ሓርፍ የእትዎ ኣለኹ። እንተ ደኣ ኑን ሳኪና ድሕሪኡ ባእ መጽዩ ኢቕላብ ይኸውን። ነዚ ሚም፣ ነዚ ኑን ሲ ኣብ ሚም ይግምጥሎ ኣለኹ። ኣብዚ ድማ ኑን ሳኪና እንተ ደኣ ሽዱሽተ ሓርፍ መጽዩ፣ ዓይን፣ ገይን፣ ሓእ፣ ኻእ፣ ኣሌፍ፣ ሃምዛ እንተ ደኣ መጽዩ ኢዝሃር ይኸውን። ነዚ ኑን ኣግሂደ ብሩህ ኑን ክኸውን ኣሎ። ዝተረፈ ግን ኩሉ 15 ሓርፍ ሕጂ ኢኽፋእ ክኸውን ኣሎ። ሕጂ እንተ ደኣ ታእ ርኢና ኣብዚ የለን፣ ኣብ የርመሉን የለን ታእ። ኣብ ባእ ኣብ ናይ ኢቕላብ የለን፣ ኣብ ናይ ኢድጋም የለን። እንታይ ደኣ ኣብዚ ክመጽእ ማለት እዩ? ኣብ ኢኽፋእ ኣትሎ። ኣብዚ ሕጂ ኑን ሳኪና ታእ እንተ መጽዩ እንታይ ይኸውን? ከምዚ ኢኽፋእ ይኸውን። ኢኽፋእ። ካብቲኦም 15 ስለ ዝኾኑ። ኣይዋ፣ ኑን ሳኪና ድሕሪኡ ጂም እንተ መጽዩ? በርዱ ኢኽፋእ። ኢኽፋእ። እንዳረኣና ኣብዚ፣ እንዳረኣና፣ ኣቡ ዓብደላ፣ ኣብዚ፣ እዚ እንዳረኣና። ኑን ሳኪና ድሕሪኡ ሓ እንተ መጽዩ? ኢዝሃር። ኣብታ ናይ ሽዱሽተ ኖ፣ ኖ፣ ኦልሬዲ። ኖ፣ ኣብዚ እየ ዝሓትት ዘለኹ። ኑን ሳኪና ሓ እንተ መጽዩ እንታይ ይኸውን? ኢዝሃር፣ ምክንያቱ ካብ ኣይዋ፣ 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 ኣይዋ። ኑን ሳኪና ኻ እንተ መጽዩ? ኢዝሃር። ኢዝሃር። ሕጂ ረኣይ ኣብዚ ሕጂ ንሱ እንታይ ገይሩ ኣሎ ኣብዚ? ኑን ሳኪና፣ ሚም ሳኪና ኣምጽኡ። ኣብዚ ሕጂ ኢዝሃር ትሕቲ ሚም ሳኪና ኩለን ሕሩፍ ኢዝሃር ገይርዎን ኣብዚ። ኣብዚ ግን ኣብ ኢዝሃር ኣየምጸን። ኣብዚ እንታይ ገይርዎ ኣሎ? ኢዝሃር ጥራይ እንታይ መጽዩ ኣሎ ኣብዚ? ሓእን ኻእን መጽየን ኣለዋ። ሓእን ኻእን ጥራይ መጽዩ ኣለዉ። ኣብዚ ሕጂ ኑን እንተ ደኣ ኣብዚ ከእትዎ ደልየ ኣብ ትሕቲ ኑን ሳኪና ኣይመጽን እዩ። ታእ ኣብ ኢዝሃር ኣይኣቱን እዩ። ታእ ኣብዚ እንተ ደኣ ኣምጽየ ኣብ እንታይ ክኣቱ እዩ? ኢኽፋእ ክኸውን እዩ። ሓቀይ ዶ? እወ። እዚ ድማ ኢኽፋእ ክኸውን እዩ። እዚ ድማ ኢኽፋእ ክኸውን እዩ። ኣብዚ ግን ተሰማሚዑ እዩ። ኣብዚ ኢዝሃር፣ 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 ኢዝሃር። ዳል ከ ሕጂ? ዳል ድሕሪ ኑን ሳኪና እንተ መጽዩ እንታይ ይኸውን? በርዱ ኢኽፋእ ክኸውን፣ ምክንያቱ ካብቲኦም 15 ሕሩፍ ስለ ዝኾኑ። ኣይዋ፣ ኣይዋ። ጠይብ፣ ሕጂ ኢዝሃር ክቕጽል እዩ። ከምዚ ኢልና ንቕጽል ኣለና። ሕጂ ኣብ ኑን ንኺድ። ኑን ወሚም፣ ኑን ወሚም። ራእ እንተ ደኣ ድሕሪ ኑን መጽዩ እንታይ ዓይነት ሕጊ ወስድ? ኢድጋም። ኢድጋም። በስ ብኸምዚ ሙምክን ክብል እዩ። እዚ ሕጂ ከምዚ ብዘረባ ክመጽእ እንከሎ ይቐልል ካብ ከምዚ። ለኣኑ ብኸምዚ ሲ፣ from the first time ኩሉ ዘጽንዖ ሰብ የለን። ኣንለስ የርመሉን ባእ፣ ኑን ምስ ባእ ኢቕላብ፣ ኑን ምስ ኑን ስኩን እዚ ኢዝሃር፣ ዳሕራይ ዝተረፈ ከምዚ ማለት እዩ። ሕጂ እዚ ኢቕላብ ንኸይድ ኣለና። ኣኑን ሳኪና ድሕሪኡ ባእ እንተ መጽዩ እንታይ ይኸውን? ኢቕላብ፣ ኢቕላብ። መሰለን ሕጂ ንበል ወለዚነ جاءوا من بعدهم። من ኑን ስኩን ኣሎ፣ من ዳሕራይ بعدهم ባእ መፅእ ኣሎ። እንታይ ክኸውን እዩ እቲ ሕጊ? والذين جاءوا من بعد ከመይ ገይረ ክብላ እየ? ኢቕላብ። من بعدهم። ነቲ ኑን ኣብ ሚም ክልውጦ እየ። ሚም instead of من ሚም። ከመይ ገይረ ክፈልጥ እየ? لأنه ምን እንተኢለ እቲ ሸፋይፍ ናተይ ኣይዕፀውን እዩ ዘሎ። ምን ስኒ ናተይ ከማን ይረአ፣ ምን ክብል እየ። ላኪን ምም እንተኢለ ነቲ ሸፋይፍ ይዓፅዎ ኣለኹ፣ ምም። ሕጂ ወላ ብእዝኒ ዘይኮነስ እቲ ከንፈር እንዳረኣኻ ከማን ትፈልጥ ምን ይብል ኣሎ ወላ ምም ይብል ኣሎ። ምን እንተኢሉ እቲ ከንፈር ኣይዕፀውን እዩ፣ ምን። ምም እንተኢለ ግን ከንፈረይ ይዕፀ ኣሎ፣ ምም። ሕጂ ሓርፍ ሚም እዩ ኣገምጢልዎ ኣሎ፣ ኢቕላብ ይኸውን ኣሎ። ኣብዚ ኸ ባእ ሕጂ ድሕሪ ኑን ተዝመፅእ፣ ኖ፣ ባእ ድሕሪ ሚም ተዝኸውን እንታይ ምኾነ ነይሩ እቲ ሕጊ? ንህለ ኣብዚ ባእ ድሕሪ ኑን ኢቕላብ ኢልኒ። ባእ እንተ ደኣ ድሕሪ ሓርፍ ናይ ኑን ስኩን መፂኡ ኢቕላብ ይኸውን ኣሎ። ኣብዚ ኸ ባእ ድሕሪ ሚም ስኩን ተዝመፅእ እንታይ ምኾነ ነይሩ? إخفاء። إخفاء። ما شاء الله عليك። ንሱ ድማ እንታይ እዩ? يوم هم بارزون። يوم هم ሚም ስኩን ኣሎ፣ ዳሕራይ ድሕሪኡ ባ፣ بارزون። ከመይ ገይረ ክብላ እየ? يوم هم ኣይብልን እየ፣ ነቲ ሚም ኣግሂደ ኣይዓፅዎን እየ። እንታይ ደኣ ከፊፍ ንፋስ ክኣቱ ኣለዎ። يوم هم بارزون إخفاء ማለት እዩ። ነቲ ሚም ይሓብኦ ኣለኹ ግን ቶታል ምሕባእ ኣይኮነን። يوم هم እንተ ኢለ ኢዝሃር ክኸውን እዩ። يوم هم እንተ ኢለ ግን ኢኽፋእ እዩ። ሕጂ እናሃለ ባእ ድሕሪ ኑን ኢቕላብ፣ ባእ ድሕሪ ሚም ኢኽፋእ።